ብመብርሂት ወልዳይ፣ ሻብዓይ ክፋል። ድሕሪ ሳልስቲ ስራሕ ምስ ተመልሰት፣ መሳርሕታ ዕላሎም ብናይ ፍዮሪ ስግረ ዶብ ምኻዳ ተሓዝአ። ሸዊት ኣብቲ ዕላል ክትሓብሮም ስለ ዘይትደሊ፣ መብዛሕትኡ እዋን ብሕት ክትብል እያ ትመርጽ። ገለ መሳርሕታ ግዳ በይና ክትከውን ዕድል ይህብዋ ኣይነበሩን። ሸዊታ መሃዛክስ ከምዛ ዋዛ ዋዛ ጥንጥን ኣቢላትክያ ዝተኣዝረት? ኣሰንበዳ ኣሮን ዝበሃል መሳርሕታ። ምስኣ ተበጊሳ ከም ዝነበረት ፈሊጡ ዘለፋልፋ ዘሎ መሰላ። እንታይ ከም እትምልሰሉ ጠፊእዋ፣ ምስታ ኣብ ፊታ ዝነበረት ናይ ስራሕ ኮምፒተር ተፋጠጠት። ፈሊጥኪ ዲኺ ኣይፈለጥክን? ሓተታ ከይመለሰትሉ ምስ ኣጽቀጠት። ፈሊጥኪ ዶ ኢልካ? ናይ ኣብ በረኻ እንድያ ጠንጢናትኒ ኸይዳ። በለት ብትሕቲ ልሳና። ኣይፈለጥኩን። የሕጺራ መለሰትሉ። ኦዲት ዝኸውን ወረቓቕቲ ስለ ዘለኒ ግን ቢዚ እየ ዘለኹ ሕጂ። ወሰኸት። ብዛዕባ ፍዮሪ ዝኾነ ዝሰምዓቶ የቐንዝዋ ስለ ዝነበረ። መብዝሕትኡ ግዜ ሸዊት ዓዲ ምስ ከደት፣ ሳልስቲ ወይ ሰሙን ስራሕ ከይኣተወት ስለ እትቕኒ፣ ኣብ ዝጀመረትሉ ስራሕ ከም ዝጽዕቃ መሳርሕታ ይፈልጡ እዮም። ስለ ዝኾነ፣ ኣሮን እውን ክርብሽ ኣይደለየን። ዕላል ከቋርጽ ግን እምብዛ ስለ ዝኸበዶ፣ ገሊኡ ሃብኒ እንዶ ክሕግዘኪ። በላ እሞ፣ እምበር መሃዛኪ ዳ ሱዳን ኣትያ። ያሁ መሰንጀር ገዲፋትለይ ናይስ። ቸክ ግበርዮ። ንዓኺ እውን ገዲፋትልኪ ትከውን እያ። ቀጸለ ብጸያፍ ትግርኝኡ። ሸዊት መልሲ ከይሃበቶ ስርሓ ትቕጽል ዝነበረት እኳ እንተመሰለት፣ የማነይቲ ኢዳ ግዳ ያሁ መሰንጀር ደኣ ጠወቐት። ኣሮን መልሲ ምስ ሰኣነ፣ ገለ ካብቲ ኦዲት ዝግበር ፋይላት ብምውሳድ ኦፊስ ገዲፍላ ተዓዝረ። ልባ ትርግታኣ ክትውስኽ ተፈለጣ። ፍዮሪ መልእኽቲ እንተገዲፋትላ፣ እንታይ ዝብል ክኸውን ከም ዝኽእል ክትፈልጥ ድላይ ሓደራ። ያሆ መሰንጀር ምስ ከፈተት ድማ፣ መልእኽቲ ካብ ፍዮሪ ጸንሓ። ሰላም ሸዊተይ፣ ነዛ መልእኽቲ ከፊትኪ ተንብብያ እንተለኺ ኣይተተሓዝክን ማለት እዩ። ተስፋይን ድሌተይን ድማ ንሱ እዩ። ልክዕ ከም ሓፍተይ ስለ ዝፈትወኪ ተጎዲእኺ ክርእየኪ ኣይደልን። ሸዊተይ፣ ኣብ መገድኺ እንታይ ዕንቅፋት ከም ዘጋጠመ ስለ ዘይፈልጥ፣ እዝን እትን ክብል ኣይክእልን። ልክዕ ከምቲ ኣብ ባረንቱ ተሓባባሪ ስራሕ ዝበለና፣ በዓል ጀለብያ ኣብቲ ዝተሓበረና ቦታ ጸናሓኒ እሞ፣ ንዓይ ኣብ ሓንቲ ቁጥቋጥ ክጽበዮ ሓቢሩ ናባኺ ተመሊሱ። ግን ኣይረኸበክን። ልዕሊ ፍርቂ ሰዓት ክጽበየኪ ስለ ዘይከኣለ ኸኣ ናባይ ተመሊሱ። ብዘይ ሸዊት ኣይከይድን እየ ምስ በልክዎ ድማ፣ ገዲፍኒ ክኸይድ ከም ዝኾነ ነጊሩኒ። ኣማራጺ ስለ ዘይነበረኒ እየ ድማ ስዒበዮ። ኣይትሕዝለይን ትኾኒ መቸም። ነብሰይ ዝፈተኹ ይምሰልኪ። እቲ ውሽጠይ ዘሎ እንቋዕ ኣይትፈልጥዮ። ተስፋ ገብር ግን ሰላም ክትህልዊ። ደሓን ተለኺ በጃኺ መልስለይ ክቐስን። ዝብል ምስ ነበበት፣ ሸዊት ቅጭ መጻ። ሓሳዊት! ኣድመጸት መልእኽቲ ፍዮሪ ብተንኮል ዝተኣልመ ምዃኑ ኣሚና። 3,000 ዶላር ደኣ ከተሕውዪ ደሊኺ እምበር፣ ወሪድዎ በዓል ጀለብያ፣ በለት ብትሕቲ ልሳና። ኣነ ገድድ ንዓኺ ኣሚነ ኢትዮጵያ ፊተይ እንከላ ብሱዳን ክኸይድ ዝወሰንኩ። ቁጥዕ በለት። ኮምፒውተራ ዓጽያ ቅልጥፍ ቅልጥፍ እናበለት ድማ ናብ ዕዳጋ ሓሙስ እንዳ ኣውቶቡስ ኣምርሐት። ኣኽሊሉ ኣብታ ዝባን ዓቐበት እትርከብ ስፋሕ እምኒ ተቖይጡ፣ ነታ ንሰማይ ኣራንሾኒ ሕብሪ ለቢሳ፣ በቶም ዝተሓናገሩ ኣኽራናት ስቱኽ ትብል ዝነበረት ጸሓይ፣ ነተን ፈኻኻት ኣስናኑ እናመወጸ ተዓዘባ። ዘይከም ግዜ ቁልዕነቱ፣ ንዓኣ እናኽጥምት ናብ ሓሳብ ስለ ዝጥሕል፣ ንጽባቐኣ ምቕላብ ካብ ዝሓድጎ ነዊሕ ኣቑጺሩ ነበረ። ውሽጥኻ ነጻ ክኸውን እንከሎ እዩ ተፈጥሮ ተስተማቕር እምበር፣ እናበለ እዩ ነቲ ኣብ እዋን ቁልዕነቱ ኣብ ዝባን ዓቐበት ተኾይጡ ጸሓይ ዕራርቦ ዘስተማቕሮ ዝነበረ ዝዝክሮ። መምህር ጂኦግራፊ ናይ ራብዓይን ሓምሻይን ክፍሊ ካብ ዝኸውን 14 ዓመታት ኣሕሊፉ ነበረ። እንተስ ዕድሉ ጸቢቕሉ፣ እንተስ ጸሎት ወለዱ ተሰሚዑሉ፣ ኣብ ዓዱ ንኽምደብ ንዘቕርቦ ዝነበረ ጻውዒት፣ ድሕሪ 10 ዓመታት ኣወንታዊ ምላሽ ረኺቡሉ። ነተን ወሰኽ ዘይሕተተለን ደሞዝ ድማ ግራቱ እናሓረሰ ከመኣኻኽለን ይፍትን እኳ እንተነበረ፣ እቲ ዝቕረብ ግን ካብቲ ዘህልኽ ማእኪቱ ይፈልጥ ኣይነበረን። እታ ን2 ዓመታት ዝመሃራ በኹሪ ጓሉ ሃና ንሻድሻይ ክፍሊ ዝሓለፈትሉ እዋን እዩ ነይሩ። መስከረም 2009። በራቒት እተእንግዶ ትምህርቲ ካብ መባእታ ስለ ዘይሓልፍ ድማ፣ ንማእከላይ ደረጃ ዝሓልፉ ተምሃሮ እንዳ ገርጊስ ከይዶም ክመሃሩ ነበሮም። መብዝሕትኦም ነበርቲ እቲ ዓዲ ኪንኡ ዝኸይድ ትምህርቲ ንክረኽቡ ገልታዕታዕ ክብሉ ይመርጹ ኣይነበሩን። መዓልታዊ ዓቐበ ቁልቁል ወሪዶም ክድይቡ ከይኣክል፣ ሓያለ ኪሎ ሜተራት ተጓዒዞም ን5 ሰዓታት ተማሂሮም ንኽንድኡ ዝኣክል ጉዕዞ ክምለስዎ ዘይፍትሓዊ እዩ ኢሎም ስለ ዝኣመኑ፣ መፍትሒ ባዕሎም ይወስዱ ነበሩ። ኣኽሊሉ፣ ዋላ እኳ ንሱ ኣብቲ ዝደልዮ ደረጃ እንተዘይበጽሐ፣ ደቁ ግን ከምኡ ክኾኑ ድላዩ ኣይነበረን። ደቁ ብዘይ ዝኾነ ዕንቅፋት ትምህርቶም ክቕጽሉ ባህጊ ስለ ዝነበሮ እዩ ድማ፣ ሃና ንሻድሻይ ክፍሊ ምስ ሓለፈት፣ ማውንቴን ዝዓይነታ ብሽክለታ ዝዓደገላ። ብሽክለታ ሒዛ ዓቐብ ምድያብ ከቢድ ስለ ዝነበረ ድማ፣ ሰዓት ምፍዳስ እናኸኣክል ኣብ ዝባን ዓቐብ ኮይኑ ይጽበያ እሞ፣ ብማዕዶ ክትመጽእ ምስ ረኣየ ድማ፣ ናብ እግሪ ዓቐብ ብምኻድ ብሽክለታኣ ብጎድኑ ገይሩ ኣሰኒዋ ዓዲ ይኣቱ። ኣብቲ ዝነበሮ ዝባን ዓቐበት ኮይኑ፣ ኣዒንቱ ጨምቲሉ፣ ነታ ብቕልጡፍ ናብኡ ገጻ ትስጉም ዝነበረት ጎርዞ ምስ ተዓዘበ፣ ቐዛሕ በለቶ። ግዳ ቅድሚ ሳልስቲ ነስመራ ስለ ዘፋንዋ፣ ክትምለስ ኣይተጸበያን እሞ፣ ንሳያ ዝብሎ ንዝነበረ ውሽጡ ገሰጾ። እናቐረበት ብዝመጸት ምስላ ነጸረሉ። ኣከያይዳ ደኣ ቅልጥፍ ቅልጥፍ ስለ ዝነበረ ተቐይርዎ እምበር፣ ኩለንትናኣስ ንሳያ። ምንኣስ ሓብቱ። ዓቐበት ክሳብ ዝወርድ፣ እንታይ እዋን ነቲ ነዊሕ መገዲ ጥሒሳ ኣብ እግሪ ከም ዝበጽሐት ኣገረሞ። ነተን ምወጽ ግሩም ዕዮ ከም ዝዓየያ ዘመስከራሉ ኣስናኑ ብፍሽኽታ ጋሊሁ፣ ካብ ዝባን ዓቐበት ኣትሒዘ እንዲ ሳግዕን ሳናልኩ ከማዕድወኪ ጸኒሐ። ኣሳጉማኺ እንዲ ደናጊሩኒ። በላ። እታ መሬት መሬት እናጠመተት ትኸይድ ዝነበረት ሸዊት ኣብ መንጽራ ዓቢ ሓው ደው ኢሉ ከም ዝነበረ ኣየስተብሃለትሉን። ውትፍ ምስ በላይ ድማ ልባ ሙሉቕ ዝበለታ። ውይ ኣያ፣ በይንዳ ጸኒሕካ? ሓተተቶ እሞ መልሱ ከይተጸበየት ድማ ኣብ ምዕጉርቲ ጎነጸቶ። በይን በይንዳ? ሕቶኣ ደገመትሉ። ኣንጭዋ ደገስ ነንጭዋ ገዛ ተውፅኣ ደኣ ኮይኑ እምበሪ። ኣነ ስንቂ ገዛ ጸኒሐ ንሃና ጓለይ ክጽበያ ዝወረድኩ። ናይ ደሓን ደኣ ወሪድኪ? ሰንበት ዶ ከይፋነኹኽን? ሃና ደኣ ዓባይ ጓል እንድያ ኮይና። እግሪ ዓቐበት በጺሓ ዶ ገዛ ከይጠፍኣ? ሕቶኡ ጎስያ ናብ ቀንጠ መንጢ ዕላል ክትኣቱ መረጸት። ሱስ ሓቅኺ። ግዳ ሽግለታ እንዲ ዓዲገላ። ንዓ ዓቐብ ከተስቅላ ክኸብዳ ኢለ ጽበያ። ብደሓን ክዲኺ ተመሊስኪ? ሽግለታ? ሓተተቶ። ካብቲ ኩሉ ዝበለ ንሳ ጥራይ ሰሚዓ። ኣኽሊሉ ኣዒንቱ መሊኡ ክጥምታ ስለ ዝኸበዶ፣ በታ ብኢዱ ዝነበረት በትሪ መሬት መሬት እናጻሕተረ፣ "እወ" በላ። ካብ ኣሕዋቱን ኣሓቱን እንትርፎ ሸዊት ደፊሩ ዝዛረቦ ኣይነበሮን። ከምኡ ስለ ዝኾነ ኸኣ ሸዊት ጥራይ ብቕንዕና ተቐርቦ ኮይኑ ዝስምዖ። ብሽክለታ ንጓሉ ምዕዳጉ ስሱዕ ከምስሎ ከም ዝኽእል ይርድኦ እኳ እንተነበረ፣ ሸዊት ርእይቶ ክትህቦ ግን ኣይተጸበየን። ገንዘብ ደኣ ካበይ ኣምጺኻያ? ካብ ሓሳቡ ኮለፈቶ። እኽሊ ሸይጠቲ ሸዊተይ። ሎም ዘመን ክራማት ጽቡቕ እዩ፣ ግደፈና እንዶ። ኮለፈቶ ቁጥዕ ኢላ። ስጋ ቀሺ? ብቐረባ ዝዛመዶም ቀሺ ዘይብሎም ክነሱ፣ ካብ ሕቶኣ ንኽገላገል ግን መሓለላ። ቆሎ ጥጥቖ ገዲፍካ ሓቂ ዘይትነግረኒ ኣኽሊሉ። ክትሓርቕ እንከላ ብስሙ ስለ እትጽውዖ ቁጥዐኣ ሰማይ ከም ዝበጽሐ ነጸረሉ። ሽግለታ ንሃና ተገዛእኹላ እሞ እንታይ ድሕርቕ ኣለዎ እቲ ሸዊት? ማንም ጓና እኳ ተሓጓሸላ። ድሓር ሃና ጓለይ ብትምህርታ ንፍዕቲ ስለ ዝኾነት ዘይግባእ ኣይኮነን። ብመገዲ ደኺማ ኣብ ትምህርቲ ክትሰንፍ ከኣ ኣይደልያን እየ። ድሓር ደቂ ሎሚ ከማኽን ኣይኮናን። ዕንቁቓት እየን። ምኽንያት መዐደጊኡ ከራጉድ ጀመረ። ስለምንታይ ዓዲግካላ እኮ ኣይኮነን ዘዛርበኒ ዘሎ። ንሱ ናትካ ምኽንያት ኣለካ። ምዕዳግካ እውን ልዕሊ ሰበይ እዩ ዘሐጉሰኒ። ግዳ እቲ ገንዘብሲ ካበይ ኣምጺእካዮ? ተመሲሕካ እኳ ዘይትድረርሲ ብሽክለታ ክትዕድግ? ወይዛ ሸዊት፣ ሽግለታ ዶ ቁም ነገር ጌርክዮ? ዋጋ ክንደይ ኮይኑ? ከህድኣ ፈተነ። ንዘለዎ ደኣ ሓቅኻ ወ ክንደይ ኮይኑ? ንዘይብሉ ከምዚ ኸማና ግን ሎም ዘመን ንእኽሊ ሸጥካ ሽግለታ እንተገዚእኻ ንዓመታ ድማ መኪና ክንጽበ ኢና። ሓጨጨት። ኣብ መንጎ ግና ሃና ሽግለታ እናዘወረት ሕውስ ስለ ዝበለቶም ዘረቦም ከቋርጽዎ ተገደዱ። ምዕባይን ምንኣስን ብምዃኖም ሕሉፍ ፍቕሪ እዩ ነይርዎም። ድሕሪ ኣኽሊሉ ዝተወልዳ ክልተ ሓቱ ኣብ ህጻንነተን ስለ ዝተጎድኣ፣ ኣብ ሻብዓይ ዓመቱ ንዝተወልደት ሸዊት ሓብቱ ብፍሉይ እዩ ዝፈትዋ ዝነበረ። ከምተን ባህሊ ዝኣዘዘን ምእንቲ ንክኾና ህይወተን ዝሰኣና ሓቱ ንኸይትጉድኦ ምክንኻንን ምክልኻልን ድማ ሓላፍነቱ ገይሩ እዩ ዝርእዮ ዝነበረ። ዋላ እውን ምስ ዓበየት፣ እዚ ስምዒት እዚ ካብ ውሽጢ ይጠፍአን። ንስድራኣ ድሕሪ ወርሒ ኣቢለ ንሱዳን ክብገስ ብምባል ዘኾለሰቶም ሓሶት ንኣኽሊሉ ክዋሕጠሉ ይከኣለን። ሓንሳብ ከይትነግር እንተቐቢጻ፣ ከዛርባ ዝኽእል ከም ዘየለ ፈልጥ ስለ ዝነበረ ድማ፣ ብሕቶ ክዋጥር ኣይመረጸን። ሽዑ ግና ጽብቕቲ መፍትሒት ዝረኸበ መሲሉ ተሰምዖ። ንሃና ጓለይ፣ እኽሊ ሸይጠ ሽግለታ ከም ዝዓደግኩላ ተረዲኡኪ ኣሎ። ኣነ ድማ ንሱዳን ምኻድ ከም ዘይሰለጠኪ በሪህለይ ኣሎ። ስለዚ ንስኺ እታ ሓቂ እንተነጊርክኒ፣ ኣነ እውን ከምኡ ዘይገብረሉ ምኽንያት የብለይን። ድማ በላ። ኣጋ ምሸት ብጽሕቲ ወርሒ ሰይቲ ሓዋ ክትሪኣ ምስ መጸት፣ ሸዊት ብዘይ ንሱ እውን ወዲ ዓዶም ዘስግር እንተሎ ንክረኽበላ ክትሓቶ ስለ ዝመጸት፣ እቲ ዝኾነ ክትነግሮ ኣይተማትአትን። ኣኽሊሉ ጊዱ ምስ በጽሐ፣ ነታ 4000 ናቕፋ ዝወደአት ብሽክለታ ካበይ ኣምጺኡ ከም ዝዓደጋ ክነግራ እኳ እንተመደበ፣ በየን ከም ዝጅምር ግን ሓርበቶ። ጎረርኡ ብምስሓል ድማ፣ ሰብ እንተወሊዱ ንደቁ ክብል ብዙሕ መስዋእቲ እዩ ዝኸፍል። መእተዊ ዝኸውን ዝሓሸ ዝበሎ ዘረባ ክጥቀም ድማ ፈተነ። በጃኻ ኢለካ ከይትቕጽል። ብዛዕባ ንደቅኻ ዝኽፈል መስዋእትን መስገደላትን ከተምህረኒ እንተጀሚርካ፣ መዓስ ክትውድእ? ኣየ ሓወይ፣ ሕጂ እዝንትን ዘረባ ክሰምዕ ዓቕሊ የብለይን። ናብ መደምደምታ ኸዳ ቅልጥፍ ኢልካ ኣብጽሓና። ምስ በለቶ፣ ኣኽሊሉ ፍሽኽ በለ እሞ፣ እንታይ ኢለ ከም ዝነግረኪ እኳ እዩ እሞ ጨኒቑኒ። ብምባል ኣዕሚቑ ኣስተንፈሰ። ኣኽሊሉ ከይተዛረበ ብርክት ዝበለ ደቓይቕ ሓለፈ እሞ፣ ኣዒንቱ ካብ ገጽ ሸዊት ጠምዚዙ፣ ትዝክርዮ ዶ እቲ ቆልዑ እንከለና፣ ኣቦይ እንታይ ክትኮኑ ኢኹም ትደልዩ ኢሉ ክሓተና እንከሎ? ብምባል ድማ ነቲ ጸጥታ ሰበሮ። ፍሽኽ በለት እሞ ሸዊት፣ እወ ወደይ፣ ድማ በለቶ ንድሕሪት ተመሊሳ እናዘከረት። ኣነ እሞ እንታይ ኢለ እየ ዝምልሽ ነይረ? ሓተታ። ሓንሳብ ዶክተር ትብል፣ ሓንሳብ ፓይሎት። ክትዝክር ምስ ፈተነት፣ ኣኽሊሉ ኣብ ክልቲኤን ዓውድታት ሓምበለል ክብል ዘከረቶ እሞ፣ መመሊሳ ፍሽኽ በለት። እሞ ሓዲኤንሲ ኮይነየን ኣለኹ። በላ ከናፍሩ ብኽድኑ ፍሽኽ እናለ። ላግጸም ዶ ጽንሓልካ? ሕሩመይ፣ ፓይለት ኮይነ ኣለኹ። ንሱስ ሰኣን ቤት ትምህርቲ ሰውራ ምምሃርካ ተሪፍካ እዩ። ንገረኒ እንዶ ግዳ። ፓይለት እዮም ዝብሉና ደቂ ሎሚ። ሰባት ምብጽጻሕ እዩ። በላ ነቲ ዕትብ ክብል ግዜ ዘይወሰደሉ ገጹ ካብቲ ሸዊት ዝነበረትሉ ኣንፈት ኣልዩ። ናበይ ተባጻጽሕ? ኢላ ምስ ሓተተቶ፣ ገለ ደቓይቕ ብጸጥታ ሓለፈ። ኢትዮጵያ። በስመ ኣብ ወወልድ ወመንፈስ ቅዱስ። ኣታያ? ብለባምካ? ኣማዕተበት። ግዜ ለባማት ክንከውን ኣይሓገዘናን ሸዊት ሓብተይ። እንጌራ ኣብ ቅድመይ ከሎ ዶ ደኣ ብጥሜት ክንመውት ክጽበ ኮይነ? እወይ፣ እንታይ እንጀርኡ እዩ ዝወደይ? ንደቀይን ስድራይን ግን እንጀራ ኮይንዎም ኣሎ። ጓለይ ትምህርቲ ክትቅጽል ኣኽኢልዋ ኣሎ። ገዛይ ቁሩብ ቁሩብ ትንፋስ ረኺቡ። ጥቕሙ ጠፊኡኒ መዓስ ኮይኑ እንታየ? ተተታሓዝካኸ? ዋ፣ ኣይትሓስብን ዲኻ? ተተታሒዝካ እኮ ሞት ከም ትናፍቕ ገይሮም እዮም ከሳቕዩኻ። ብሰላም ቁራስ እንጌራኻ ምብላዕ ይሕሸካ። ኣንታ ኣኽሊሉ ሓወይ፣ ነደይ ዘይትርኢ። እውይ፣ እዛ ሰበይቲ ሎሚ ዓመት ብስቓይ ኣይትሰፍርን እያ። እቲ ንመዓጓጉርታ ከተርክሶ ግዜ ዘይወሰደ ንብዓታ ህልኽ ዝሓዞ ክመስል፣ ንሳ ክትደርዝ፣ ንሱ ከንጀርብብ ተረባረቡ። ሰለስተ ግዜ ጥራይ እየን ተሪፈናን ዘለዋ ሸዊት ሓብተይ። ዋላ እውን ክጅምር ከለኹ ሓሙሽተ ግዜ እየ ከስግር ኢለ ጀሚረዮ። ቁሩብ ገንዘብ ገይረ ድኳን ክኸፍት እየ። ብድሕሪኡ ምስጋር ዝበሃል ኣይክውዕሎን እየ። ሕጂ ግን ደው ኢልካ ሞት፣ ኣሳፊሕኻ ሞት ኮይኑና። ኣርባዕተ ቆልዑ ምስ ነፍሰ ጾር ሰበይቲ ሒዘ፣ ስድራ ድማ ዝሓርስ ዘይብሎም፣ ተሓረስካ ድማ ዝረብሕ እቶት ዘይትረኽበሉ፣ ጽቡቕ እቶት ኣእቲኻ ድማ መንግስቲ ቃጸጸካ። ድኳን ከይገበርኩ ዕረፍቲ የለን በጃኺ ኢለኪ። በላ። ሓንሳብ ምስ መቀረካ ደኣ ከመይ ቢልካ ክትገድፎ ታያ? ዘይመስል? ድሕሪ እዚ ኩሉ ኮለል መንግስቲ ሓለፋ ገይሩልካሲ? ናይ ምንታይ ሓለፋ? ኮለፋ ቁጥዕ ኢሉ። ድሕሪ 11 ዓመት ኣብ ዓደይ ስለ ዝመደቡኒ ድዮም ሓለፋ ገይሮምለይ? ኣነ እምበር ሓለፋ ገይረሎም። 14 ዓመታት ብጥርሑ ምሂረሎም። 500 ከም ደሞዝ ተሓስብየን ኢኺ ይብልኒ። ዝሓረስክዎ ድማ ማዕረ ይማቐልዎ ኣለዉ። እንታይ ሓለፋ ገይሮምለይ? ካብዞም ድሁላት መጣቓዕቲ እባ ኣይትሕሽን ኢኺ። መሊሱ ነደረ። ኣይትሕረቕ ኣታያ፣ ይርድኣኒ እንድዩ እሱ ደኣ። ግዳስ ተሒዞምኻ ማውታኻ ከኽፍኡልካ እዮም። ክልተ ግዜ ዲኻ ኣስጊርካ፣ ሰለስተ ግዜ ብዘየገድስ ኣሳቕዮም ከሕቅቑኻ እዮም። በጃኻ ትረፍካ። ኣኽሊሉ በታ ሒዝዋ ዝወዓለ በትሪ ናብ መሬት ምጽሕታር ቀጸለ እሞ፣ ዘስግሩስ ይትረፍ፣ ዝሰግሩ እንተሒጆም እኳ ዝወርዶም ኣደራዕ ኣዳዕዲዑ እዩ ዝርድኣኒ። ካልእ ኣማራጺ ግዳ ኣይብለይን። ጽባሕ ንግሆ ኩዶ ሕምባሻ ክኸይድ እየ። ስራሕ ኣለኒ እሞ ብኣግኡ ክድቀስ። ድማ በላ ካብ ዘረባኣ ክገላገል ብምብሃግ። ዝሰግሩ ዲኻ ከተምጽእ? መሊሳ ብሕቶ ዋጠረቶ። ኣይፋሉን እንድየ ዝብለኪ ዘለኹ። ኩዱ ሕምባሻ ደኣ እንታይ ስራሕ ክህልወካ እዩ? ኣኽሊሉ ካብቲ ተቐሚጡሉ ዝነበረ ብምትሳእ ናብ መረብዑ ከምርሕ ጀመረ። ከተማልኣኒ ኢኻ ዝብል ዘረባ ምስ ሰምዐ ግን ስጉምቱ ክቕጽል ኣይከኣለን። ናበይ? ንኹዱ ሕምባሻ? ንፈለማ እዋን ኣብታ ምሸት ኣዒንቱ ኣትኪሉ ጠመታ። ናብኡ ናብቲ ገያሾ ተበጻጽሓሉ እምበር፣ ኣስመራ ክምለስ ኣይመጻኹን። ሓላፍየይ ምስ ፍዮሪ እንዳ ኣውቶቡስ ከም ዝተራኸብኩ በጺሕዎ እዩ። ናይ መዓልታት ጉዳይ እምበር፣ ክኣስሩኒ ክመጹ ምዃኖም ፍሉጥ እዩ። ሎሚ ስግረ ዶብ ሓሲብካ ነይርካ ኢሎም፣ ልክዕ ከም ክትሰግር ዝረኸቡኻ እዮም ዝቐጽዑኻ። ኣነ ድማ ሓሲብኪ ኢሎም ክሳብ ዝወስዱኒ ክጽበዮም ኣይኮንኩን። ኣማራጺ የብለይን። ብኢትዮጵያ ክሰግር ጥራይ እዩ ዘለኒ። ደቂ ዓድና ዘስግሩ ተኾይኖም፣ ቀስ ኢልና ክንከፍሎም ኣጣይቐለይ ክብለካ እየ መጽየ ነይረ። ባዕልኻ ካብ ኣተኻዮ ግን፣ ጫፍ ሓቂ ሒዛ ኣመነቶ። መረብ ዕርፍ ምስ በለትልና ዘይንፍትን። ወረ 10፣ 11 ኣቢልና። ክሳብ ሽዑ ገዛ ዶ ትጸንሒ? ዘይመስል። ካብ ገዛይ ክወስዱኒ? ንዓይ እውን ከምቲ ዝበልካዮ ተኾርሚኻን ኣሳፊሕካን ሞት እዩ ኮይኑኒ ዘሎ። ደሓን ከኣ መወዳእታ መስከረም ስለ ዝኾነ መረብ ቁሩብ ክጸፍፍ እዩ። ኣብ ዝሓጸረ እዋን ጥራይ ንበገስ። ድምጻ ኣትሒታ ኣፍለጠቶ። በሊ፣ ጽባሕ ዕራርቦ ኣቢልኪ ማይ ጸብሪ ሓሊፍኪ ጽንሒ። ኣነ ነቶም ሰባት ሒጀ ኣብኡ ክጸንሓኪ እየ። ሕጂ ገዛ ኬድኪ ቁሩብ ዕርፍ በሊ። ካብ ዓዲ ዃላ ኢኻ እኳ ግን ከተበግሶም ነይርካ። ካብ ኩሉ ሕምባሻስ ትሮፖ ርሒቕካ። ይትረፍካ በጃኻ ኢለካ። ናብ ልማኖኣ ተመልሰት። ሓወይ፣ ቀሊል ፓይሎት ኣይኮንኩን። ሳላ ናይ 14 ዓመታት መምህርና፣ ኩሉ እቲ ኪንዮ ኩዱ ሕምባሻ ዘሎ ዓድታት ፈሊጠ እየ። ኣንታ ሓቂ ከለኺ፣ ጠቒሞምን እዮም ግዲ። ቀለደ እሞ ሓቢሮም ድማ ሰሓቑ።